ሰናይ ትምኒትና እዩ ሕዚ መጽየ ዘለኹ ሓደ ሓውና ኣብ ዘለዎ ንምፍላጥ ይጽዕሩ ዘለዎ ሓዝና ኣለዉ ክልተ ይሕዋት ናቱ ሓቱ ማለት እዩ እዚኦም ቅድም ኢሉ ዝተፈላለዩ ስለ ዝኾኑ ኣብ ዘለዎ ትፈልጡስ ክትሕብሩና ምናልባሽ ንባዕሉ እውን ሰሚዕዋ ነዚኣ ሰሚዑ ኣበይ ከም ዘለው ክሕብር ክረክብ እንድሕር ደልዩ ናብ ደደቢት ደው ኢሉ ወይ ምስ ደደቢት ኣራኺብኩሞ ወይ ምስ ሓቱ ክነራኽቦ ዘለና ክንሰርሕ እዩ ተፃውዒት ክንገብር ቀሪበ ዘለኹ እቲ ህፃን ብ1994 ዕለት 16/06/1994 ዓመተ ምህረት እዩ ተወሊዱ ኣውዚዩ ዝተወለደ ህፃን ገብረ ጻድቃን ገብረ ጻሕማ ይበሃል ኣቦኡ ቀሺ ገብረ ጻሕማ ደስታ ከምኡ ነዲኡ ኣብቲ እዋን ንሱ ምስ ተወለደ ከም ዝሞታ ኣቦኡ እውን ካብ ዓለም ተፈለዩ ከም ምዃኖም በዚ ምክንያት ዘዕብዮ ምስዓነ ናብ ደንበስኮ ዓድዋ ከም ዝተሰደደ ዝተወለደሉ ከምቲ ዝበልክዎ ኣብ ወረዳ ማይ ቅነጣል ጣብያ ሰላም እዩ ተወሊዱ ናብ ደንበስኮ ዓድዋ ተወሲዱ ኣብኡ እናተመላለሱ ይርእይዎ ከም ዝነበሩ እሞ ድሓር ግን ንነዊሕ ግዜ ኦልሬዲ ከም ዘይተራኸቡ ካብ ደንበስኮ ዓድዋ ንኣዲስ ኣበባ ከም ዝኸደ ካብ ኣዲስ ኣበባ ንወፃእ ከም ዝኸደ ናብ ወፃእ ክነፅንዕ ሞኪርና ንሕና ናብ 3 ዓድታት እዮም ዝኸዱ ነይሮም ኢሎሞም ኣብ ኣውሮፓ ዝተፈላለዩ ሃገራት ጣልያን ሓዊሱ ከምኡ እውን ናብ ኣሜሪካ ይኸዱ ነይሮም ኢሎም ኣውስትራልያ እውን ማለት ኣውስትራልያ ኣሜሪካ ከምኡ እውን ኣውሮፓ ኣብቲ እዋን ናብዚ ይኸዱ ነይሮም ስለዚ እዚ ህፃን ክሪእዎ ምስ ከዱ የለን ንወፃእ ከይዱ እዩ ተባሂሎም ንወፃእ ዝኸደሉ ዓዲ ግን ክረኽቦ ይከኣሉን ናይ ቀደም ስሙ ገብረ ጻድቃን ገብረ ጻሕማ ናይ ሎሚ ምናልባት ሽሙ ብኡ እውን ክቕየር ይከኣል እዩ መዕበይ እንተሃልይዎ እቲ መዕበይ ክቕይሮ ይኽእል እዩ ሽሙ እውን ክቕይር ይኽእል እዩ ህፃን ኮይኑ ስለ ዝኣተወ ከምታ ዘለዎ ብሰርቲፊኬት ድዮም ሰዲዶሞ ኣይፍለጥን ስለዚ ህፃን ገብረ ጻድቃን ገብረ ጻሕማ ናይ 1994 ህፃን